ሰላማት ቤተሰብ ከመይ ኣለኹም? ኣነ ሰላም እየ እግዚኣብሔር ይመስገን። ያው ሎማዓንቲ ማለት እዩ ዋጋ ጥልፊ ዋጋ ነፀላታት ኢና ንነግረኩም። ያው ሪከርድ ዝገብረሉ ኣለኹ ምክንያት ግን እንታይ መሲልኩም ያው ብዙሕ ሰብ ስለዝነበረ ጫው ስለዝነበረ ያው ኣይስማዐኝ ነይሩ ናተይ ድምፅና ላሃሙ እየ እና ዘብዝኒኦ ነፀላ ዝሒዘየ እኒኹ ብጣዕሚ ክምባር ማርያምን ግን ብጣዕሚ ደስ በሃሊ ዘብዝኒኦ 3000 ዘብዝኒኦ ነፀላ ማለት እዩ። ዘብዝኒኦ ነፀላ ርእይዎ ንእስ ልዕልት እየ ካብኣ እዚኣለ ንእስ ልዕልት እየ ካብኣ እቲኣተን ኣናእሽተይ እዛ ብጫ ልላ 700 እያ። እዛ ብብጫ ልላ ማለት እዩ ነፂል ከለ ዋላ ንእሽተ እያ ግን እሳ 700 እዛ ብብጫ እዚኣ 700 ገና እዩ ክስፍእ እዩ ብቻ ግን እዚኣ 700 ጭራን እየ ፀሓይ ያው ብዙሕ ሰብ ስለሌለ ምንም ክገብር ኣይኽእልይ። ዘብዝኒኣ ነፀላ ከዓ 6,000 እዚኣ 6,000 ብዙሕ ነፀላታት እኒኦ እዩ ና 2,500 እዛ ነፀላ እዛ መጀመርያ ዝረአኹን እሳ ያው እዚ ሓዱሽ ፋሽን ዝመፀ እዩ። ዘብዝኒኣ እዛ ትሪኣ ኣለኽን እዚኣ እያ እዛ ቀዳመይቲ ሕዚ ዝመፀት ኢላትኒ እያ ዝሮ እዚኣ 3,000 ማለት እዩ። እዚኣ ብጣዕሚ እያ ግን ደስ በሃሊ ነዊሕ ዶ እዩ እዚ ለቤተክርስትያን ምስ ማንኛው ክዳንም ትገብሮ ትኽእል ማለት እዩ። እዚ ምስ ማንኛው ክዳንም ክትገብሮ ትኽእል ነፀላ እዩ ምክንያቱ ብዙሕ ከለር ስለለለዎ ምስ ብዙሕ ዓይነት ሽፎን ክትገብሮ ትኽእል ንምርኣይ ዝኣክል እዩ። ያው ዘብዝኒኣ 6,000 ማለት እዩ። እዛና መጀመርያ 3,000 እዛ ኢደይ ኩርናዕ ገይረያ እኒኹ 6,000 እዛ ብጫ 700 ግን ብዙሕ ኣፈላላይ ለለዎ እኒአዩ ግን እዚአን ብኸመይ ድቕረበየን መሲልኩም እዚኣተን ቀዳሞት ደረጃ እየን። ቀዳሞት ደረጃ ክብለኩም ከለኹ ፋሽን ዝመፃ ከዛ ሓደሽቲ እየን። ካልኦት እኒአዩ ና 2,000 ና 2,700 ብዙሕ ነገር እኒአዩ ግን እዚኣተን መጀመርያ ዝመፃ ከዚ ዝመፃ እየን ስለለለትኒ ዝሮ ግን ብጣዕሚ እየን ደስ በሃሊ ብጣዕሚ ደስ ዝብላ ነፀላ እዚኣ 6,000 ማለት እዩ። እዚኣ ንእስ ልዕለት እያ ካብታ ና 3,000 ማለት እዩ። ዝሮ ግን ኣነ ብጣዕሚ ዝገርመንስ በቃ ናዞም ዝኒኦ ጥልፊ ናዞም ዝኒኦ ጥልፊ ብጣዕሚ እዩ ገሪምኒ። ዝኒኦ ነፀላ ትሪኢ ኣለኹ ዶ እዚ ይቕንስ እዩ ካብኡ ኩሉ ማለት እዩ። ን500 ለኒኦ ና 2,700 እኒኦ ከዘን ዝኒኦ ዘን ታሕትወት ትሪኢ ኣለኹም እዚአን 500 እየን ዘን ብላዕሊ እኒኦ 2,500 ያው ብዙሕ ሰብ ስለለሎ ለኣምጥዮም ብጣዕሚ ኣቸጋሪ ስለዝኾነ ናራያ ከዓ 7,000 እስካብ 8,000 እኒኦ ኣፈላላይ እኒአዎ እዩ። ዘብዝኒኦ ጥልፍታት ኩሉ ኣፈላላይ እኒአዎ እዩ ብቻ ንዓድና ነፀላታት ርአዩ ብጣዕሚ ደስ ልብስ ኩሉ ግዜ ለለ ፋሽን እዩ ንመፅእ ኩሉ ኣብዛኛው ለለ ፋሽን ክመፅእ ከሎ ምስ ዘብዝኒኦ ጥልፍታት ካብ 11,000 ጀሚሩ እስካብ 17,000 እኒኦ ዘብዝኒኦ ፀሊም ማለት እዩ። ዘብዝኒኦ እስካብ 17,000 እኒኦ 22,000 እኒኦ እዘን ዝኒኦ 22,000 እየን እዘን ከዚ ሒዘየ እኒአኹ ማለት እዩ። ዝሮ ግን ኩሉ ብጣዕሚ ኣፈላላይ እኒአዎ እዘን ዝኒኦ ፀለምቲ ዘን ሒዘየ እኒአኹ 11,000 እስካብ 17,000 እኒኦ ማለት እዩ። ንዓልካ ምርጫ እዩ ዘብዝኒኦ ጥልፊ ባዕልካ ልተጥልፎ ምስ ነፀልኡ ኣብ ክርስትና መርዓ ገለ ባዕልካ ልተጥልፎ ማለት እዩ። ግን ዘብዝኒኦ ጥልፍታት ካብ 11,000 ለኒኦ እስካብ 25,000 እኒኦ ከዚ ዘብዝኒኦ ፀሊም እዛ ሒዘያ እኒአኹ ከምቲ እዛ ልዕል እኒኣ ፀላም እኒኣ ከዚ ብብሪ እኒአዎ ዶ እዛ ብብሪ ክንደይ ኢላትኒ መሲልክን ካብ 35 እስካብ 40,000 ይኾን ይበፅሕ እዩ ኢላትኒ ዘን ብብሪ ዘለዋ ማለት ብብሪ ኣብዚ ከዓ እንታይ የምፅልኩም መሲልኩም እንትን እኒኦ ሸባቶታት ማለት እዩ። እዘን ዝኒኦ ሸባቶ ዝገርመኒ ነገርሲ ዘብዝኒኦ ሸባቶስ እንደ ሓዲኩ ነይሩ ዝሮ ሕዚ ሓዱሽ ፋሽን እዩ እናመፀ ዝመፅእ ሸባቶ ግን ዘን ቆፀልቲ ሸባቶ እዚአን 1,000 ንዓበይቲ ማለት እዩ ናናእሽተይ ቆልዑ ናናእሽተይ ቆልዑ ከ 900 ዘን ኣናእሽተይ 700 800 ና ዓበይቲ 1,000 ና ኣናእሽተይ 800 ማለት እዩ። ግን ዘመው ዝኒኦ ሸባቶ ኩሎም
ካብ 600 500 ኣብዘኛው በቃ ፋሽን ዶዝኒ ኸሲ ካዚ እዩ ዝመፀው ዝወርሑ እዚ ፋሽን እዩና ዋግኡ እዚ መስል ማለት እዩ ደቂ ዓደይ ማዕረይ ዝሮዝሮ ንዓድና ዋጋ እንታይ እዩ እዚ ገለ ከይትብላ ከምኡ እዩ እዚ መስል ሸባቶ ንዓድና